ሰላም ዝኸበርኩም ተኸታተልቲ ንሎሚ ኣዝዩ ዘሐጉስ ዜና ሒዘልኩም መፂእ ኣለኹ። ከምቲ ኣብ ዝሓለፈ ቪድዮ ዝገለጽክዎ ግሩፕ 5 ወይ ዌልካም ኮርፕስ ብጉጅለ 5 ዝግበር ናይ ኣሜሪካ ፕሮሰስ ኣብ ቀረባ ግዜ ክጅመር ምዃኑ ሓቢሮም ነይሮም። ሎሚ ከም ዝረኸብኩ ሓበሬታ ድማ ኣብቲ ዌብሳይቶም ኣፕዴት ዝገበርዎ ሓድሽ ሓበሬታ ኣሎ። ንሱ ድማ እቲ ንፈልጦም ሰባት ከነምፅእ ንሓተሉ ኣፕሊኬሽን ተጀሚሩ ከም ዘሎ ገሊፆም ኣለዉ። እቲ ኣፕሊኬሽን ብወግዒ ተኸፊቱ ኣሎ። ሎሚ ብዙም ቪድዮ ገይረ ዝቐድሕ ዘለኹ ኣትሊስት እቲ ናይ መጀመርያ ናብቲ ኣፕሊኬሽን ኣተኣታትዋ ክሕብረኩም ስለ ዝደለኹ እየ። ሕፅር ዝበለ ከመይ ጌርና ሳይን ኣፕ ጌርና ክንጅምሮ ንኽእል ከርእየኩም እየ። ብድሕሪኡ ድማ ኣብቲ ዌብሳይት ብዙሕ ሓበሬታ ስለ ዘለዉ ሄልፕ ሴሽን ወይ ድማ ናይ ሓገዝ መደባቱን ኣዳልዮም ስለ ዘለዉ ንዑ እንዳተወከስና ነቲ ኣፕሊኬሽን ክንመልኦ ከም ንኽእል ክሕብረኩም ድማ ይፈቱ። ስለዚ ናብቲ ዌብሳይት ክንከይድ እናተይ ስክሪን ሼር ክገብርልኩም እየ። ኣብዚ ንሪኦ ዌልካም ኮርፕስ ዌብሳይት ምስ ኣተና ኣብዚ ላዕሊ ከም ዝሕብሮ ኣፕሊኬሽን ናው ኦፐን ይብል ኣሎ። ሕጂ ከም ዝተጀመረ ይገልጽ ኣሎ ማለት እዩ። ሎግኢን ዝብል ክሊክ ምስ ገበርና ኣፕሊኬሽን ኣነ ኦልሬዲ ሳይን ኢን ገይረ ስለ ዘለኹ ስመ ኣምፂዎ ኣሎ። ሓድሽ ኣፕሊኬሽን ክንከፍት ከለና ሳይን ኢን ወይ ድማ ሳይን ኣፕ ዝብል ክልተ ምርጫታት ይህበና። ሳይን ኣፕ ጌርና ኢሜይልን ፓስወርድን ኣውፂና ምስ ተመዝገብና ድማ ናብዚ ንሪኦ ዘለና ናተይ ትርእይዎ ዘለኹም ገጽ ከምፀኩም እዩ ማለት እዩ። ሓድሽ ኒው ኣፕሊኬሽን ብምጥዋቕ ኣብኡ ዘሎ ሕቶታት ብምምላስ ድማ ንቕፅል። እታ ቀዳመይቲ ዝሓትዋ ሕቶ እንታይ ዓይነት ስፖንሰር ክነምፅእ ንደሊ ከም ዘለና እታ ቀዳመይቲ ዌልካም ኮርፕስ ትብል እያ ማለት እዩ። ኣብ ትሕቲኣ ድማ I know the refugee I want to sponsor ትብል ነቶም ከምፅኦም ዝደሊ ስደተኛታት ወይ ንዝፈልጦም እየ ከምፅእ ዝደሊ ትብል ቀዳመይቲ ምስ መረፅና ኮንቲኒው ዝብል ብምጥዋቅ ንቕፅል። ኣነ ኦልሬዲ እቲ ኣፕሊኬሽን ስለ ዝጀምርክዎ ክቕፅል ኣይክእልን ኣለኹ። ግን ሓድሽ ኣፕሊኬሽን ክትጅምሩ ከለኹም ኮንቲኒው ምስ በልኩም ካልእ ገፅ ከምፀልኩም እዩ። ኣብኡ ድማ ብዙሕ ጠቃሚ ሓበሬታታት ኣሎ። ትፈልጥዎ ሓበሬታ እዩ ናትኩም ወይም ናይቶም ተምፅዎም ስደተኛታት ሓበሬታ እዩ ማለት እዩ። ብዙሕ ናይ ሓገዝ መደባት እውን ሰሪዖም ኣለዉ። ናይ ዙም ሚቲንግ ኣትኹም ክትከታተሉ ቆፀረ ሒዝኩም ሕቶታት እንተለኩም እውን ሕቶታትኩም ዝምለሰሉ መደብ ኣዳልዮም ኣለዉ። ስለዚ ንሕፅር ዝበለን ሎሚ እታ ሓዳሽ ትሕጉስ ዜና እዚኣ ነይራ። ኣተኣታትዋ ናብቲ ኣፕሊኬሽን ድማ ብሕፅር ዝበለ ነዚ ዘርኣኹም ንመስል ካልእ ኣብ ዝቕፅል ብንውሕ ዝበለ ብዙሕ ትሕዝቶ ዘለዎ ቪድዮ ክምለሰኩም እየ። ስለዝተኸታተልኩም እየ መስክነኩም። እዚ ቪድዮ ናብ ብዙሓት ክበፅሕ ሼር ላይክ ክትገብሩ ነዛ ዩቲዩብ ቻነል ድማ ሳብስክራይብ ክትገብሩ ትሕትና ይሓተኩም። ስለዝተኸታተልኩም የመስክነኩም። ይኣምነለይ።